ክደርሰልኪ እየ መጀመርያ ክሰምዓ ከለኹ። ብጣዕሚ ጽብቕቲ። እታ ርእስስ ንኹላትና ትውክል እያ። ከም ደርፊ ጥራይ ዘይኮነ ንኡስታዝ ዘማች ክሪኦ እንከለኹ ባክግራውንዱ፣ ደረጅኡ፣ ኣተሓሳስብኡ፣ ንባዕሉ ኣብቲ ገድልን ድሕሪ ገድልን ኣብ ኣርት ዝጸንሖ፣ ምስቲ ሃገር ዘለዎ ኣታችመንት ገለ ነዊሕ ዓመታት ከኣ ምስ ምዃኑ። እታ ዝተጋደልናላ ቀያሕቲ ዝሃብናላ ዓድና ኤርትራ ንዓ ክንደርብ ክንገጥም ስጋብ ብህይወት ዘለና። ኣለኒ ንማለቱ ቁሩብ ቆራሃብ ደስ እዩ ዝብለኒ ዓደይ ኢለ እንክደርፈልኪ ዝሃብኩኺ ሂበ ኣይደክምን ኤረይ ስለኺ። ከዚመልኪ ክደርፈልኪ ክደርፈልኪ ከዚመልኪ ክደርፈልኪ ክደርሰልኪ። ካብ ደራሲኣ መሓሪ ዑቕባሚካኤል ጠዊል ካብኡ እየ ሰሚዐያ። ጌና ከይተሰርሐት ከላ እዚኣ ደርፊሲ፣ ንሓደ ነዊሕ ዕድሚኡ ዝደረፈ እሞ ጌና ብሕጂ ኸኣ ክደርፍ ዝሓስብ፣ ክቕጽል ዝሓስብ ሰብ ክትከውን ኣለዋ ኢለ እየ ደሪሰያ ኢልኒ። ሕጂ ንመን ምዃና እውን ኣይነገረንን ነይሩ ሽዑ። ዳሕራይ ግን ንስቲፋኖስ ዘማች እዚኣ ገለ ምስ በለኒ ኣዝየ ተሓጒሰ ማለት እዩ። ምኽንያቱ ኣብ ውሽጣ ብዙሕ ነቲ ዝተሓልፈ ጉዕዞ፣ ነቲ ኣርቲስቲክ ጉዕዞ ዝገልጽ ብዙሕ ዝተሓልፈ ነገራት ኣለዋ ማለት እዩ። ኣዝያ ንዕኡ ፊት ትገብር ደርፊ ኮይና እየ ረኺበያ። እቲ ዝገረመኒ ነገር ግን ካብታ ፕሎት ጀሚሩ፣ ዘማች እንድሕር ካብ መፋርቕ ሰብዓታት ወይ ገለ ደሪፉ ንኤርትራ እንድሕር ኢልናሲ፣ ከይዱ 40 ገለን 50 ዓመት ኦልሞስት ይኸውን ኣሎ። ዘማች ቅድሜና ዝጀመረ ስነ ጥበበኛ እዩ። He is my idol ተበልኩ ምግናን ኣይኮነን። ንበዓል ዘማች ስዒብና ኢና ደረፍቲ ክንከውን በቒዕና። ስለዚ፣ ተወዳደርቲ ስራሓት እንዳተሰርሕሉ እንተ ደኣ መጺኦም፣ ሕጂ እውን ስቲል ምስዚ ናትና ጀነሬሽን መሊሱ ክወዳደረና እዩ ማለት እዩ እስቲፋኖስ ዘማች። ስለዚ ኣብቲ ውድድር የራኽበና። ኣነ እውን ፕሮሚስ ኣቱ ኣለኹ፣ ልክዕ ከም ዘማች። ዘማች የኽብሮ እየ፣ ይፈትዎ እየ፣ I love you ካብሎ። እሞ ስምዕዋ ነዛ ጽብቕቲ ርእሲ ዝሓዘለት፣ ጽብቕቲ መልእኽቲ ዘለዋ ደርፊ ናይ እስቲፋኖስ ዘማች ክትሰምዑለይ ብኽብሪ ይዕድመኩም። ካብቲ ንዓኺ፣ ንዓኺ ኢለ ካብቲ ዝሓስቦ ተቐበልኒ ንማለቱ ቁሩብ ቆራሃብ ደስ እዩ ዝብለኒ ዓደይ ኢለ እንክደ